ፈጣሪ፣ ግደፋ ይትሓዛ ጸላኢ ተጥሪ። ንገርዋ ዝኸየሎ ዝድንግጸይ ሽግረይ ዘዕልሎ፣ ንገርወይ ወይ ዝኸየሎ ዝድንግጸይ ሽግረይ ዘዕልሎ፣ ኣሽርሩ ወይ ወይ ኣሽርሩ ወይ። ወድያ ዝነበረ ስረ ምስ ካምቻ፣ ፍሽኽ ኢላትኒ ብጥቓይ ሓሊፋ። ወድያ ዝነበረ ስረ ምስ ካምቻ፣ ፍሽኽ ኢላትኒ ብጥቓይ ሓሊፋ። ኣበይ ኮን ኣቢላ ናበይ ተሰዊራ፣ ንልበይ ሰሊባ ኣርሒቓ ዶ ገይሻ። ክሕብረኩም ምስሊ እቲ ናታ ገጻ ብሩህ እዩ ሓለንጋይ ቁመታ። ታለይለይ ቁመት ቀጣን መዓንጣ ሰላም በሉለይ ስሉመይ ዝያዳ። ኣይ። ኣብ ተሃድሶ ከለና እዩ ሓደ ሰብ ነይርና። ዘሐጉሰካ ነገር ወላ ሓንቲ ኣየንብብ ኣይጽሕፍ እዩ። ሕጂ ናይ ኣዲኡ እታ ሽም ብዓይኑ ጥራሕ እዩ ዝፈልጣ። ወሎ ከተመጺኦ ናይ ኣዲኡ ከምዚ ገይሩ ሓግሒግዎ ኣሎ ኣብቲ መንደቕ ይረኣያ። ኣዲኣ ኣይኮነትን ኣንብበለይ እዩ ዝብለካ። ተረዲእካኒ? ተንብበሉ ክስያ ገለ ሓትንያ ገለ እዩ ዝብለካ። መቸም ዘይቲ፣ ሽኮር፣ ቡን፣ ኣስቤዛ ገለ ትሰደሉ። ካብዛ ሰይቲ ፈሲሳ ናበይ ኣትያ? ናብታ ሽኮር። ኣብታ ጎረቤት ነይሩ ሓደ ዓርክና እዩ፣ መዳቕስቱ። ኣታ ኮስታ ዓርከይ፣ ትሸሓነ ካብ ሃበኒ ኢልዎ። ይጣንካ፣ እዚ ሽኮረይ እንድዩ ዘይቲ ኣትዮ፣ እሞ እንታይ ክትገብሮ? ክሓጽቦ። ክሓቅፍ እንድዩ፣ ውይ፣ ኣታ እንታይ ደኣ ክገብር እየ ኢልዎ ጋሾ። ደሓን፣ እንካሞ መብልዒ እንጀራ፣ ጸሓይ ኣብቅዓዮ። ክነቅጽ ኢሉ። ወይስ ገለ ኢሉ ኣብ ልዕሊ መቸም ክሽነ ይሰቕሎ። መን መጺ መንዲልዎ ንዑ፣ እቲ ሸሓኒ ዝሃቦ። መንዲሉ ይእትይወን ኣብታ ዚንጎ ፈይፈይ ኣቢሉ። ሸሓኒ ጣዕ ተብላ ኢሉ። ኣታ ሽኮረይ ደኣ ኣበይ ከይዱ? እስከ ንዓ ክሓንጉረካ። እንታይ ቆይ? ውይ፣ ንፋስ ወሲድዎ ኢልዎ። ጽቡቕ ገለ ተባሂሉ መቸም እዚኣ ትመስል ማለት እዩ፣ ሓውሲ ዕላል ዝበልኩም። ሕጂ ሓንቲ ሓፍትና ነይራ፣ ብዝያዳ ጣኑ እኳ ፈልጣ እዩ። ኣብዚ ገዛውቲ ነይረ እየ፣ ጥዑም እዩ እዚ ገዛውቲ። 4 ዓመት ሓዳር ፈቲነ ነይረ። ብጣዕሚ እያ መስኪን። ንሳ እውን ከምዚ ክብለካ ዝጸናሕኩ እያ፣ ቁሩብ ንሳ ራብዓይ ክፍሊ ገለ በጺሓ እያ። ግን ታሽዓይ ክፍሊ ክንዲ ትበጽሕ ታሽዓይ ዙርያ እያ ከይዳ። መቸም ትሓመኒ። ረቡዕ ማለት ከፊእዋ ምሸት። ሕክምና ገለ ሓሙስ ንግሆ ከኣ ከረን በጺሕካ ምጻእ ኣለኒ። ቴክኒክ ጋንታ ኣዲስ ኣለኹ፣ እዛ ሰምበል ዘላ ማለት እዩ፣ ቅድም ብሽክለታ። ሰሊ ገዲፈላ፣ ኣነ ንኸረን ከይድ ስራሕ ኮይናትኒ። ትመጽእ ክንዲ ዝኸውን ሽሮቦን ኣሞክሲሊን ንህባ። ልክዕ እሱ ክትውሕጦ ከላ ጥዑይ ባዲያ፣ በቃ ኣይትቐርባን ኢኻ፣ ረስኒ እያ። ኣሞክሲሊን ትወስዶ እምባ። እንታይ ደኺልክዮ? በቃ ደሓን እሞ ለውጢ ኣይመጽን እዩ። ቅድም ወዲኡ እየ ይብላ። ጓል ካብ 70 ኪሎ ናብ 40 ኪሎ ገለ ጸርያ ከይዳ ሳጽያ። ኦኬ፣ ቸክ ክገብራ ኣለኒ ገለ ኢለ ዕዳጋ ዓርቢ ናብ ዶክተር ብርሃነ ዝብሎ ነይሩ፣ ፕራይቬት ናይ ቅድም እየ ዘዕለካ ዘለኹ። ሒዘያ ከይድ ራጂ ግብራ ኢሉ ነቑሮታ ሰደኒ። ራጂ ንገብር መቸም ይህቡኒ። ሕጂ ከም ባህሪ ራጂ ከምዚ ጌርና ኢና ንሪኦ። ከምዚ ምስ ኮነስ፣ እንታይ ትብል ኣላ ኢላትኒ። ዋ፣ ያላ ሳምቡእ ዋ፣ በዛ ጥብ ትብል እንድያ፣ ትብል እንድያ፣ ትብል በዝላ። እሞ እንታይ ይኾነ? ስጋብ ዘላ ክትህሉ ኢኺ፣ ተዘይኮይኑ ክትካርጂ ኢኺ። ዋ፣ ኣይትረኽበለይን ኢኻ። እንዳ እንኮ ደይ ነይሩ ዓጽዮሞ፣ እዘን ናይ ኣውስትራልያ ጽቡቕ ነይሩ ሳምቡእ እናተ። ዓጽዮሞ እዮም። ሕጂ ናይ ጣዕዋ ኢና ክንደልየልኪ። ማቻላ ቅድሜኺ ከኣ ሪጋ ኣሎ፣ ከም ናትኪ ዝቕይሩስ ኣሎ። ሕጂ ትጸንሒ ዲኺ ስጋብ ሪጋ ክዝኣክል? ኣብኡ ሰብ ትፈልጦ የብልካን፣ ምሽ ኣብዚ ሪጋ ሓሊፍካ ሰብ ረኺብካ፣ ኣብኡ ሰብ የብልካን እዩ። ከምስ ኣለኒ ኩሶ ዝበሃል ዓርከይ ይብላ። እሞ ድለየለይ ትብለኒ፣ ሕራይ ገለ ይብላ። 4 ዓመት ምሳይ ዝገበረት እየ ዘለካ ዘሎ። ሳሙና ይጣዕዋ። ይኸይድ ገለ ታክሲ ዘይብና። ገለ ይብል። ተኾንካ ትብለንስ፣ ቅድሚ ምሳኺ ምልላይስ ሓዳር ክገብር ዝኣከብ ኮን ኣለዋን 30,000 ኣብ ገዛ። ሕጂ ኣይኣኽላንን እየን። 22,000 ክጎደኒ። ክንደይ ድዋግኡ ሳሙ? 52,000። ደሓን ኣያይ መዓት ገንዘብ ኣለኹ ክህበካ እዩ። ንሓሙይ ማለት እዩ። ዋ። ሕራይ ኢለ ሓስየ በልኳን መቸም ኣብጺሐያ ንገዝኣ፣ እንዳ ፋሚላ ኣነ ይምለስ። ንጽባሒቱ ይኸይድ። ክድቅስ እያ ብለኒ። ሕጂ ሓዝ ሓዝ ወይ ኦሮታ ገለ ክጽሕፈልካ ብለኒ። ኣድሚት ኢልኒ፣ ሓዝ ሓዝ ግበረለይ ኢለዮ። ታክሲ ደይብና ንኸይድ። ኣታ ፍጹም ወደይ ብለኒ፣ እንታይ ደኣ ከልካ ነዛ ጓለይ? እንታይ ደይ ኢለያ ገለ ይስንብድ ኣነ። እቲ ሳምቡቕ ረኺብካላ ዲኻ ይብለኒ። እንታይ እያ ኢላትካ ድያ ብሎ። ዋ፣ ባምቡላ እንዲኻ ጌርካስ ክልቲኡ እያ ንዓይ ኢለ፣ ሰበይተይን ባምቡላ እያ። ባምቡላ እንዲኻ ጌርካ። ኣዎ። ማማ፣ ማማ፣ ሰላም በበልዋ፣ ዘለኹዎ ቦታ በረኻ ይምጽልዋ። ማማ፣ ማማ፣ ሰላም በበልዋ፣ ዘለኹዎ ቦታ በረኻ ይምጽልዋ። ማማ፣ ማማ፣ ሰላም በበልዋ፣ ዘለኹዎ ቦታ ጉማማ እዩ ጉማማ። ደብዳቤ ስረሪ ኣይተሻቕልኒ፣ ክሳብ ዝመጸኪ ብሰላም ጽንሕኒ። ወትሩ ናብ ሓሳበይ እንዳተራእኽኒ፣ ወትሩ ናብ ድቃሰይ እንዳተራእኽኒ። ኣብ ዓለም ከለኻ ሕማቕ ምፍልላይ፣ ኣርሒቕካ ክትሓስብ ከም ውቅያኖስ ቀላይ፣ ንላዕሊ ጠሚትካስ ኣይውዳእን ሰማይ። ናፍቖት ኣለኒ ክምለስ እየ ገዛይ። ማማ፣ ማማ፣ ሰላም ባብልዋ፣ ዘለኽዎ ቦታ በረኻ እዩ ጽምዋ። ደብዳቤ ስረሪ ኣይተሻቕልኒ፣ ክሳብ ዝመጸኪ ብሰላም ጽንሕኒ። ወትሩ ናብ ሓሳበይ እንዳተራእኽኒ፣ ወትሩ ናብ ድቃሰይ እንዳተራእኽኒ። ኣብ ዓለም ከለኻስ ሕማቕ ምፍልላይ፣ ኣርሒቕካ ክትሓስብ ከም ውቅያኖስ ቀላይ፣ ንላዕሊ ጠሚትካስ ኣይውዳእን ሰማይ። ናፍቖት ኣለኒ ክምለስ ገዛይ። ማማ፣ ማማ፣ ሰላም ባብልዋ፣ ዘለኽዎ ቦታ በረኻ እዩ ጽምዋ። ዝን ትብል ተንሳፍፍ ናብ ናይ ሓዘን ጃልባ፣ በቲ ውዑይ ዕድመ ዘሕለፈቶ ግዜ፣ ንኹሉ ክትዘሮ ኣትያ ናብ ትካዘ። ማማ፣ ማማ፣ ሰላም ባብልዋ፣ ዘለኽዎ ቦታ በረኻ እዩ ጽምዋ። ማማ፣ ማማ፣ ሰላም ባብልዋ፣ ዘለኽዎ ቦታስ ጽምዋ እዩ በረኻ። ባይ ዘ ወይ፣ ሓውና ከም ኣመሉ ጠንፊሻቶ። ሕጂ ከምዚ ናይ ቀደም ከረዴንሳ ምሽ ኣሎ፣ ክልተ ተመዛዚ ዘለዎ፣ ኣብ ታሕቲ ከዓ ከምዚ ናይ መለሲ መእተዊ ክልተ ትኽፈት ዘለዎ እዩ። ሕጂ ወዲ ዓቕሉ ምስ ጸበቦ፣ እታ ሓንቲ ትሬቶ ናታ ንብረት ጥራሕ እዩ፣ መፍትሕ ኣለዎ፣ ገለ በቃ ናይ ኢመርጀንሲ ናታ እዩ። ዓቕሉ ምስ ጸበቦ ሕጂ እንታይ ገይሩ? እተን ናይ መለሲ እዚ ክልተ ዝኽፈት ከፊቱ፣ ናይታ ትሬቶ ፋይዚት ጣውላ ብኣ ኣላ። ክትኣቱ ከላስ ብኣ ትሪኣ ኢኻ። ሕጂ ፋርኬታ ገይሩ ፍሒሩ፣ ፍሒሩ፣ ፍሒሩ እንዳእተወ ብኣ ይስሕብ። ስፒሎ እዚ ናይ ርእሲ መቐርቀሪ ምሽ ኣሎ? ከምኡ እቱ ጥቕልል ጥቕልል ኣቢሉ የውፅእ። 100 ድያ 50 ደቐንዖ። ይስሕብ፣ ይስሕብ፣ ይስሕብ። መወዳእቱ ጸጥ ኣቢልዋ። ሰበይቲ ትፈልጥ እያ። ትመጽእ፣ እታ ትሬቶ ጥራሕ ትሪኣ፣ እታ መፍትሕ ኣላ ቦታ። ሰላም ኣሎ፣ መሬት እያ ትብል። ትወጽእ፣ ትኣቱ፣ ንዓ ጥራሕ ትርኢ። ዕጽው ኢሉ ኣሎ ገለ እያ። እሱ ኸኣ መቐመጢታ እሳ ምዃና ፈልጥ እዩ። ጓሕጒሑ ኣጽሪዋ እዩ። ደሓር ከም ገለ ክትብል ገለ ድልዋ ገንዘብ። እሱ ኸኣ ምሳሕ ኣሎ ኮፍ ኢሉ እናተመስሐ ስሕብ ኣቢላ እዛ ትሬቶ ከፊታታ። ተራእየት ከምዚ ሃጉፍ ገለ ኢሉ። ትገደፈቶ ዛይዘና ነብሳ ነጊርዋ ኣብኡ ከሎ። ዋእ! ዋእ! ኢላ ክልተ ግዜ። እቲ ኸኣ ነብሱ ነጊርዎ እንዲ ከመኽኒ እዩ ደልዩ ዝኾነ ክፈጥር ኣለዎ ሜላ። እንታይ ኾንኪ መብራተይ? ኢላ። ዋእ! እንታ እዚ ሰልድሲ ገለ ኢላት። ጎዲሉ ገለ ኮይኑ ይረኣየኒ ኣሎ። ዋይ፣ ንስኺ ኸኣ ጎዲሉ ትብሊ ኣለኺ። ገለ እንዳበላ፣ ወረ በዚ ነኺሉ ኣሎ፣ ገለ ኢላቶ። ኣናጹ እየን፣ ኣናጹ፣ ከምታ ድፈራሕኳ። ገለ ብላ። እንታይ ኣናጹ ደኣ እሞ ፋይዚት ክቐዳ ድኽእል ኣናጹ በየን እየን ከኣትዎ ገለ መለ ትብሎ። ሱቕ እንደ በሊ፣ ኣብቲ እንዳ ኣቦይ ተኽሎም ድኳን ኮፍ ኢልና ሽጋራ እንዳሰሓብናስ፣ ኣቦይ ተኽሎምስ ሳንቲም ከተቋጽሩኒ ኢሉ፣ መሸማዕ ምሉእ ሳንጣ ኣምጺኡ፣ ቱባንኮ ገምጢልዎ ኢላ። ሓር ክንቆፅር ኢልና ልዕል ተበልናስ ኩሉ ስፈፍ ፍርቂ። እንታይ ኮይኑ ፍርቂ? ኣናፁ በሊዐን እዘን ናይ ሎም መፅአን ኣሎ። ገለ መለ ገለ ኢለዋ። ኣቦይ ተኽሎም ደኣ ደሓን ናቱ ሳንቲም እየን ዝበልዓ ዶ ኾና ኢላ። መኾስ እኮ እያ ትስሕብ ደላ ካብቲ ከረዴንሳ። ኣታ እዘን ናተይ መሚእቲ ጥቕሉል እኮ እየን ዝበልዓ ኢላ። ብኡ ጀሚራ ብለካ። ሓፃውን ዝበልዓ ናፀ እየን መፅአን ዘለዋ። እንታይ ከኣ ጌራቶ ሓደ እዋን ቀብሪ ክትከይድ ደልያ። ሕጂ ከምዚ ዝበልኩ ኣሚና ኣይትገድፎን እያ። ገለ ነገር ክገብር እዩ ፍሉጥ እዩ። በቃ ሕጂ ትኸውን ከኣ ናታ ቀብሪ። በጃኻ ሓደራኻ እዛ ገዛ ዓዋሉ ከይተእቱ እዚኣ ከይትእክበለይ እዞም እልፊ ገለ መለ በጃኻ ገለ ትብሎ። ኣቶ በቃ ደሓን ቅሰኑ እንዶ እንታይ እሞ ተኾንኪ ጓለይ ጠላዕ ሰብኣይ ኣነ ገለ ብላ መቸም እማኻን የላ። ጎብ ልባ ኮይና ከይዳ። ዓርከይ ሸጊጉ ገለ ምስ ጀምዑ መፂኡ ሽቓቕ ከዓ ብኻንሸሎ እዩ። ሕጂ ፕሪማ እያ እታ ገዝኦም። ሕጂ ኣብሪቕ ገለ ኣሎ ምሻ ኖርማል ኣብ ገዛ ገለ ስሕብ ኣቢሉ እዛ ኣብሪቕ ምውፃእ እኮ ይሰልችዎ። ኣብታ ኣብሪቕ ጎቦ ኮይኑ ብታ ዓራት ይሸይን። እቶም ጀምዑ ከዓ ከምኡ ስሒቦም እታ ኣብሪቕ ይሸኑላ። ተረዲካ መሊኦም ኣብኡ ንጎ ይድፍእዋ ዶ ረሲዖማ ከይዶም። ኣር ሰበይቲ ቀብሪ ውዒላ መፂኣ መቸም እትው ኢላ ሸሓኑ ስሕብ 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 ኣቢላ እዛ ኣብሪቕ ኣልዕል ተበለታ ምልእቲ። ዋይ ገሌላ ብማዕረ ብሩኽ መዓልቲ ሰላም ገዛይ መሊስካ ንገሌላ ብሽንቱ እኳ ትሕፀብ ደላ። ተቐሲላ ተቐሲላ ኢዳን ገለ መሊኣን ገለ ኣሽዑ ገፃ ምስ ጀመረት ተረዲእዋ ሽንቲ ምዃኑ። እምበኣር እዚኣ ገይሩ ገለ ገለ ኢላ ሰበይቲ ነዲዳ። እሱ ኸዓ ሰበይቲ ስለ ደየላ ኸዓ እኩለ ስኢኑ ኮሊሉ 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 ጀዊዕዎ 6 7 ገለ መፂኡ ናይ ምሸት። ምፅእ ምስ በለ እሳ ኸዓ ኣነ ምፍዳይ ኣለዋ። ምፅእ ኣቢላ ጠሚና እምበር ኣቲ መብራህተይ ገለ ጠሚኻ ና ኮፍ በል ኮፍ በል ፅብሕ ፅባሕ ብላዕ ኢላቶ። ኣብ ኒኬል ምልእ ኣቢላ ካብታ ሽንቲ ኸዓ ቀሪባትሉ። እዛ ኣቢሉ ስሒቡ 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 ስጉድ ምስ በለ ምንም መዓልቲ ከይኣክል እዩ ውዒሉ ስሕብ ኣቢሉ ነዛ ሽንቲ ጀሚርዋ። ዋቲ መብራህተይ ዝደኣ ሽንቲ እንዲ ኣነ እውን ካብኣ እያ ቀሚሰ። ታሪክ ዘለዎም ስድራ። ሓንሳብ ከኣ እንታይ ጌርና ብኢምቦሮስከ እንዲያም ወክ ንግበር ኢልና ካብ ዝተበጊስና ከድና ዓቕልና ጸቢብና። እንዲያም ወሊልና ሰለስተ ሰብ ሕጂ እዛ ቡቲክ ኮይኑ እዛ ባር ኣዳስ ትበሃል በዚ ናይ ኢምቦሮ ነይራ። ቀደም በዚ ናይ ቱኔል ልዕሊኣ። ቡቲካ ጽቡቕ ነይሩ። ሕጂ እንታይ ነይሩ ማልያ ኩንታ ከምዚ ሸባ ወለድ ሻርሙጣ ዕሸራ ገለ ምሻለካ ኩንታ ኮምፓስ ማልያታት ገለ ነይሩ ቀደም። ጀስት ዋይ እዚኣ ርኣያ እታ ጅንስ ከኣ ርኣያ እዛ ማልያን እዛ ጅንስን ጌርካስ ብዘይ ጃኬት እዚ ኣይዳስ ከኣ ጌርካስ ሽወያ ኣለዋኻ ሕርማኻ ቆጺርካስ ትካየፍ እብላ ኣለኹስ ግን ምስ መልካ ሕልሚ ኢሉኒ። ብር ምስ በልካ ሕልሚ ማለት እዩ። ሰሚዐ ሰሚዐ ብድሕረይ ኮይኑ ግን ምስ መልካ ሕልሚ ኢሉኒ። ዳንታ ኸኣ ኣቲና ናይ ራጅስካና ፊልም ነይሩ ሂንድያን ሎሚ እዩ ተሪፉ። ሂንድያን ክፈቱ መዓት እዩ ነይሩ። ኣዝዩ ሂንድያን ክፈቱ መዓት እዩ። ጸገም ስለ ዝነበሮ እዩ እምበር ሂንድያን ክፈቱ መዓት እዩ። ሕጂ ናይ ምትሓዝ ተኽእሎ ከኣ ኣለዎ ደርፊ። እዚኣ ግን የላን። ሕጂ ርኢናያ እታ ፊልም ወፂና። ሕጂ ራጅስካና እንታይ ይብል ኣብታ ፊልሚ በታ ጓል ዝተፈላለዩ ገለስ እንታይ እያ እታ ደርፊ ኣበናና በናናቶ ኣበና ያ ያ ትብል። ወፂና እንዳኸድናስ ኣበናና በናናቶ ኣበና ና እንታይ ማለት እያ ትርጉማ ንበላ? መሳኔና ለማሕኔትና ለማሕኔ 5 ዓመት ተኣሲሩ ወፅእ። ሽዑ እንታይ ይብል ኣብ ፅርግያ? የኣንዳ ካኑን እንዳበለ ደርፍ። ኣንዳ ካኑን ማለት እንታይ ማለት ኢለካ? ዕውር ሕጊ እንዳበለ ደርፍ። ሕጂ ኣብኣ ተዘክሮ እንታይ ኣላ? ኩሉ ግዜ ክደርፈልኩም? ኣብኡ ኮነ ባዕሉ ቅኒቱ። ታን ታን ታራን ታን ታን ታራራራራን ታን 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 ታራን ታን ታን ታራራራራን ሮቴ ሮቴ። ሀስናሲፎ ሀስቴ ሀስቴ ሮና ሮቴ ሮቴ ሀስናሲኮ ሀስቴ ሀስቴ ሮና ክትኒቻፒ ፐሪራ ሙሌ ኪትና ቾሌ ሄሮና ሮቴ ሮቴ ሀስናሲኮ ሀስቴ ሀስቴ ሮና ሀምቶ ኤክ ሀማሪ ፕያሪ ፕያሪ ሙኒያ ሄ ኬት ምቺኪ ቾቲ አፕኒ ሳሪ ዱንያ ሄ ክሽዮዜ አባተ ሄ ክትና ቸሌ ሮቴ ሄና ሮቴ ሮቴ ሀስናሲኮ ሀስቴ ሀስቴ ሮና ትብል። እዚኣ ድርፍ ምስ ኣበልካ እንታይ ይበሃል? ኩሉ ግዜ ምስ ሰተኹ ኣነ ክኸይድ ከለኹ እንታይ ይብሎም? ጣኑ ማኑ ፋኑ ሳጓይ ምሽ? ጣኑ ማኑ ፋኑ ስዊት ምስ ሰኸርኩ ክርቢት። ሶሪ ኣይትሓዝልና፣ እዚኤን መስላ ዕላልና። ኣሎ? ቻው። ዋ፣ እቺ ታላታ ወረጋት ናይ ቀደም እንዲኻ ደኣ ኾንካ። ኣጋ ወጋሕታ ተበራቢረ፣ ምስላ ወሓሳብ ዘፍቅራ ዘኪረ። ምስላ ቢኒ ኣሰማሲለ፣ ብሕሱም ፍቕራ ኣድሂበ ጽላለ። ንገርዋ ፍቕሪ ዝቕይዶ፣ ዝድንግጸለይ ሽግረይ ዝዕልሎ። ንገርዋ ፍቕሪ ዝቕይዶ፣ ዝድንግጸለይ ሽግረይ ዝዕልሎ። ታዋይ ጨካን እዩ ዓጽመይ ዝሰብር፣ ንስጋይ መናጪቱ ናብ ደመይ ዝሰግር። ዕድለይ ኮይኑ ይብኒ ፈጣሪ፣ ግደፋ ይትሓዛ ጸላኢ ተጥሪ። ንገርዋ ፍቕሪ ዝቕይዶ፣ ዝድንግጸለይ ሽግረይ ዝዕልሎ። ንገርወይ ፍቕሪ ዝቕይዶ፣ ዝድንግጸለይ ሽግረይ ዝዕልሎ። ኣሽርሩ ወይ ወይ ኣሽርሩ ወይ። ታፍቱ ሓወይ ናትካ ባድለ፣ ንሳስ ናተያ ዝተዋበት ንግደ። ዕድለይ ኮይኑ ይብኒ ፈጣሪ፣ ግደፋ ይትሓዛ ጸላኢ ተጥሪ። ንገርዋ ፍቕሪ ዝቕይዶ፣ ዝድንግጸለይ ሽግረይ ዝዕልሎ። ንገሩለይ ፍቕሪ ዝቕይዶ፣ መቸም ቁሩብ ድኽም ክንብል ኢና። ኣብ 85 እየ ክምልሰካ ሕጂ። ሻዕብያ ባሮንቱ ተቋፃፂሮማ። ሕጂ ሓቀኛ ዕላል እዩ እዚ። ኣበይ ሃለቃ ዝበሃሉ ገዛውትና ኣምባጋላኖ ኣቦኡ ንማሸላ እዩ። ገለ ክልተ ደርፊ ገለ ኣለዎ። ኣበይ ማሕረኻ እንዳቦጥ እዮም፣ ማይ ተመናይ ላዕሊ እንዳዓዶም እዩ ገዝኦም። ሬድዮ ሰሚዖም ለይቶም ፃዕዳ ክዳኖም ገይሮም ባር ኦሪየንታ ንጎ። ሰሚዕካ ዶ? ሒዞማ ደቅና ባረንቱ። ሰሚዐ፣ ሰሚዐ። ኣይፀንሐን ትገብሮ ገለ ሻዕብያ ሒዝዋ። ወይ ንገረ ንገርካ ህዝባዊ ሰራዊት ተባሂሉ ንምዝዳቕ ስለዘይጠዓሞ ገዲፍዋ። ንጎ ባር ኦሪየንታ ከዓ መፂኦም ፀሊም ክዳን። ሰሚዕካ ዶ? ኢሎሞ ኣበይ መሓሪ። እዞም ደቅና ከምዚ ኢሎም ገዲፎማ። ብቐደሙ እኳ ኢለካ ቆልዑ ደይካ ኣይከውን እዮም ጀኩ ይወፁ። ቆልዑ ደይካ ኣይከውን እዮም ኢልና ንሓውስ ኢና። ኣለቃ ስንኮ ምርኩስ እዮም ከምዚ ድባብ ምሻለ ናይ ድሮ እንጂ ኣብዚ 90 ኸዓ ናይ ኣበይ መንሽም ኣለካ፣ ናይ ኣበይ ኣለካ። 90 ኣብዚ ዛዛሚ ኲናት ማለት 91 መድፍዕ ታሽሙ ወዲቑ ነይሩ። እዚ ከባቢ ሞርታር፣ እዚ ኣዳባይ ከባቢ ማጮት እዩ። ኣብዚኣ፣ ኣብዚኣ፣ እዚኣ ላሊበላ ሆቴል። እዋ። ጅም ገለ ምስ በለ ወዶም ካብ ማሸላ ከተማ ጸኒሑ ጅም ምስ በለ ህድማ ካብ ከተማ ጀመረ ማይ ተመናይ የዕሪፉ። ባገዳ ንበለ። ኣቦኻ ከድስ፣ ኣቦይ ናበይ ትኸይድ ኣለኻ? ንኸተማ። ስቕ በላ። እዚኦም ስቕ ኢሎም እዮም። ከምዚ ገይሮም ስሒቶም ሰብ ሃሪሞም። ስማዕ ሞ እዛ ኪያታ ትስሓብ ዶ ኢላቶ ኢሎ። እወ ኢሎ ስሒቶም እዮም። ኪያታ ትስሓብ። ቃጭልካ ቴድራሌ ደውል ተደዊላ፣ ካብ ዓይነይ ምፍላይ ኣብያ፣ ተጨኒቐ ብፍቕራ፣ ኣፍቃሪተይ መዓረይ እንዳበልኩ ናብራ፣ ምስ መን ትዘሪ ንሳኻ እስከ መሓሊ ስጋኻ፣ ኣቲ ሱቕ ኢልኪ ትምሓሊ፣ ርእየኪ እንድየ ምስ ሰብ ክዘሪ፣ ርእየኪ እንድየ ምስ ሰብ ክዘሪ፣ ኣታ ኸላይ ሃገረ ሰብ፣ ከምኡ ጌርካዩ ገንዘብ ዝእከብ፣ ከምኡ ጌርካዩ ገንዘብ ዝእከብ። ሃይላይ ታይ በሃላይ፣ ኣይትመላለሲ ብጥቓ ገዛና፣ ገጢሞምኺ እዮም ጎረባብትና፣ ስድራይ ረቢሾሙኒ እዮም እንዳበሉ ጓል መንያ፣ እንዳበሉ ጓል መንያ። እዛነይ ተዓጽዩ ተለኺቱ ኣፈይ፣ እንጀራ ካብ ዘይበልዕ ትማሊ ሰሙነይ፣ እንጀራ ካብ ዘይበልዕ ትማሊ ሰሙነይ፣ ትማሊ ሰሙነይ። ብላዕሊ መዓር እዩ ብታሕቲ ዕረ፣ ክንደይ ነገራት ኣሎ ዝተሰወረ፣ የብለኒ ኣሎ ጣኑ ከም ዝዓመረ። ምስማዕ ሰሚዐ ነይረ፣ እንታይ እዩ እቲ ገዛና? ስድራይ ረቢሾሙኒ እንዳበሉ ጓል መንያ። ሕጂ ኸዓ ናብታ ገዛ ኢና ክንምለስ። ኣምጻ ኣቢሉ ብሩኽ ዘርኢ እንታይ ይገብር መሲልካ? ዊስክታት ነይሩ ኣኩኡ ደምጽኦ ካብ ደገ። ሕጂ እታ ገዛ ከምዛ ዝበልኩኻ ንእሽተይ እያ፣ ኣብ ከረዴንሳ ኣብ ሓሙሽተ ቦታ እየን ዘለዋ እተን ዊስኪ። ሕጂ ዓቕሉ ምስ ጸበቦ ስሕብ ኣቢሉ እታ ሓንቲ ቀሊዕዋ። ኣቕጥን ኣቢሉ ሻሂ ኣፍሊሑ መሊኡ ኸዓ ኣቐሚጥዋ። ሓር ድቃስ ግን ከሊኣቶ። ሸጊጉ መጽእ ሪኣ። እዚኣስ ሓንቲ መዓልቲ ጋሻ ተመጺኡስ ተቐድሐታ እዛ ሰበይትስ ፋሕ ክትብለኒ እያ፣ ክትሰጎኒ እያ ገለ ኢሉ ዝኾነ ሜላ ክፈጥር ኣለኒ ኢሉ መቸም ተበላሒቱ። ሓር ንጎ ተሲኡ መብራህቲ ይብላ፣ ኣቤት እዛ ገዛናሲ እዛ ኣርማድዮ ናብዚኣ ተጠዊናያ፣ እዛ ዓራት ከኣ ከምዚኣ ተጌርናያሲ ኣብዚስ ቁሩብ ግፍሕ ዝበለ ቦታ ምረኸብና። ሕጂስ ደይንፍትና ገለ ብላ። ሕጂ እታ ሜላ ሓሲብዋ ደሎ እታ ዊስኪ ንምውዳቕ እዩ። ኣርማድዮ ክስሕብ ዊስኪ ከውድቕ እዩ። ሕጂ ገለ ብላ፣ በስመ ኣብ ወወልድ ወመንፈስ ቅዱስ፣ ከመይ ዝበሎ ብሩኽ መዓልቲ። ከምዚ ሓሲብካ፣ ጽቡቕ። ህልናዕ ሰይጣን ኣይስማዕ ንጀምሮ ኮይኑ፣ ሰሓብ ሰሓባይ፣ ጠወ ጠዋያይ፣ ገለ ጠወይ፣ ጠወ፣ መወዳእቱ ተዓቢሉ ፈኒ ገዲፍዋ እታ ዊስኪ። ብትን ኢላስ፣ ውይ፣ ገለ ኢሉ ሰንቢዱ። ሱቕ በል፣ ሱቕ በል፣ ዝርጉም ሰይጣን ክፍትነና ኢሉ፣ በጃ ነብስና፣ በጃ ነብስና። ጥዕም ኣቢላታ ብለካ፣ ዝኹሉ ኲናት ተላዒሉ። ኣጥዒማት። እወ፣ ሱቕ በል፣ ዝርጉም ሰይጣን ክፍትነና እንዲ ደልዩ፣ በጃ ነብስና፣ በጃ ሕጂ ናይ ስጋ ጌራቶ ብላሽ ከይፈስስ፣ ክትጥዕመሉ ተኸፍአ። ትባርኾ ኢላ፣ ብኢዳ ጥዒማቶ ብለካ፣ ዋ፣ ኢና። እንከለኺ ካብ ዝብሉኒ ጌሻ፣ ፍቕሪ ዘዋሪዩ ዘይብሉ ኣድራሻ፣ ንዓኺ ምፍቃረይ ጌርኒ ከም ዓሻ፣ እዛ ኩላ ድኻመይ እዚኣ ድያ ምላሻ። ኣብዚ እንከለኺ ካብ ዝብሉኒ ጌሻ፣ ኣብዚ እንከለኺ ካብ ዝብሉኒ ጌሻ፣ ፍቕሪ ዘዋሪ እንድዩ ዘይብሉን ኣድራሻ፣ ንዓኺ ምፍቃረይ ጌርኒ ከም ዓሻ፣ እዛ ኩላ ድኻመይ እዚኣ ድያ ምላሻ። ኩምለይ ኣይትጠራጠሪ፣ ጋሪ እኹን ልብኺ፣ ንጽህዮ ልብኺ ሕሰብ እሞ ኣይትተሃወኺ፣ ምግዳፍ እውን ኣሎ እንተዘይፈቲኺ። ከምዚ ከም ድኸውን ገይረ ወሲደዮ፣ ከምዚ ከም ድኸውን ገይረ ወሲደዮ፣ ምእላይኪ ክኸፍኣኒ ኣብቲ ዘለኽዮ፣ ዘለኽዎ ናብራ ናብራይ ትበልዮ፣ ኣብ ሓሪገ ዘለኹ ከምቲ ትፈልጥዮ፣ ዘለኽዎ ናብራ ናብራይ ትበልዮ፣ ኣብ ሓሪገ ዘለኹ ከምቲ ትፈልጥዮ። ኣብዚ እንከለኺ ካብ ዝብሉኒ ጌሻ፣ ኣብዚ እንከለኺ ካብ ዝብሉኒ ጌሻ፣ ፍቕሪ ዘዋርዩ ዘይብሉን ኣድራሻ፣ ንዓኺ ምፍቃረይ ጌርኒ ከም ዓሻ፣ እዛ ኩላ ድኻመይ እዚኣ ድያ ምላሻ። በጋጣሚ ኣውደ ዓመት ንመላእ ህዝቢ ኤርትራ ርሑስ ኣውደ ዓመት ይግበረልና። ብዝያዳ ከዓ ተኸታተልቲ ናይዛ መደብ ናይ ሰበይ ሜድያ ከዓ፣ እዚ መደብ እዚ ክቕጽል ድዩ ንኽምዕብል ድዩ ሃናጺ ርእይቶ ናትኩም እውን ስለ ዘድሊ ሼር፣ ላይክ፣ ሳብስክራይብ ኣይትንፈጉሎም። ብዝያዳ ከዓ እንድሕር ዕዉት ኮይኑ እቲ ስራሕ ከዓ ብካልእ ዓቢ ስራሕ ንኽንመጽእ ኣተባብዕዎ። ስመይ ኣቤል ግርማ ይበሃል። ርሑስ ኣውደ ዓመት፣ ርሑስ ፋሲካ ኣብ ውሽጥን ወጻእን ዘሎ ህዝቢ ኤርትራ ማለት እዩ። ንሓይልታት ምክልኻል፣ ንምሉእ ስድራ ቤት ከዓ፣ ስድራ ቤተይ ከዓ ርሑስ በዓል ፋሲካ ይግበረልና ይብል። ሰላም፣ ከመይ ውዒልኩም ተኸታተልቲ ሰበይ ሜድያ? ከመይ ውዒሉ መደብ? ጽቡቕ ዶ ውዒሉ? ቴንክ ዩ። እምበኣር ከምዚ ዓይነት መደብን ካብዚ ዝበልጥ መደብን ንኸነዳሉ ሸር፣ ላይክ፣ ኮመንት ኣይትሕመቑ። ኣብዚ ዝወዓለ መደብ ዝኾነ ዓይነት ርእይቶ እንተለኩም ኣብ ታሕቲ ኮመንት ግበሩልና። ብዝተረፈ ርሑስ ኣውደ ዓመት ንኹሉ ህዝቢ ኤርትራ፣ ሓይልታት ምክልኻል ኤርትራ ኣብ ደገ ይኹን ኣብ ኤርትራ ዝቕመጡ ህዝቢ ኤርትራ ርሑስ ኣውደ ዓመት፣ ዓመት ሰላም፣ ፍቕሪ፣ ስኒት ይግበረልና። ሰበይ ሜድያ ካብዚ ዘላቶ ንላዕሊ ክትብርትዕ፣ ዓቢ መደባት ከተዳሉ እዚ መጀመርታ እዩ። ብዙሕ ክሊፓትን ፊልምታትን ክትመጸና እያ። ሸር፣ ላይክ፣ ኮመንት፣ ሳብስክራይብ ኣይትሕመቑ። ቴንክ ዩ እንትገብሩልና ኩሉ ነገር ነመስግን ኣለና። ንኻ ንዓኹም ነመስግን፣ እንቋዕ ረኸብኩ ንዓኹም። ቴንክ ዩ፣ ንሕና እዚ ነገር እዚ ዝሓልፍ ዘሎ ንገዛ ርእሱስ ቀሊል ነገር ኣይኮነን። ከምዚ ኢልና እንድሕር ተኣኻኺብና ከዓ ሰብ ርእይዎ እንታይ ይኸውን? ኣለዉ ኢና ንበሃል። የለዉ እንዳተባሃልካ ኣይኮንካን፣ ኣለዉ፣ ኣለዉ ክንበሃል ከዓ ኣብ መጻኢ ከዓ ከምዚ ከይኮነ ኣብ ገለ ስቴጅ ከዓ ኣቲና ከዓ እክብ ኢልካ ነናትካ ገለ እንዳደረፍካ ከም ዝበልኩኻ ፎናጦሖም ፎናጦሖም እንዳበልና ከዓ። እችም ሓወይ ናባኻ ኢና ሕጂ። ኣነ ንኹለ እየ ዝብል፣ ምሽ ከም ዝበሎ እዩ ጥና፣ ንሓደ ገዲፍካ ንሓደ ክትብል ኣይትኽእልን ኢኻ። ንፋሚለይ ብፍላይ ኣብ ኡጋንዳ ተቕመጥ ነደይ ኣዘነጋሽ ኣርኣያ፣ ኣሕዋተይ ኣለዉ ክልተ ኣብ ካናዳ ዳዊትን ሰሎሞንን፣ ኣብ ኣሜሪካ ዘላ ኤደን ሓፍተይ፣ ኣብ ጻዕዳ ክርስትያን ምስ ሓሙሽተ ደቃ ዘላ ኣስመረት ሓፍተይ፣ ኣብ ትኹል ከኣ ኣለና ሓወይ ኣገልግሎት ሓምሻይ ዙርያ ኣይኩብልል ኣየብል። ንዑ ኸኣ ምስ ናብርኡን ገለን ርሑስ ኣውደ ዓመት ይግበረሉ። ሽመይ ፍትዊ ተኸስተ ይበሃል። ኣብ ደገ ይኹን ኣብ ውሽጢ ሃገር ዝርከቡ ርሑስ በዓል እንዳበልኩ፣ ንኹሉ ህዝቢ ኤርትራን ምክልኻልን ደቂ ገዛውትናን ኣሕዋትናን ርሑስ ኣውደ ዓመት ንብል። Thank you. ዝተረፈ ዝኾነ ዓይነት ኮመንት ተለኩም ኣብ ታሕቲ ጸሓፉልና። እምበኣር እዚ ኩሉ መደብ ክንፍንዎ ዝወዓልና ኣብ እንዳ ሜላት ዳስዋ ኮይና ኢና። ቴንክ ዩ። ጥዑም ስዋ እዩ ዘሎ፣ መጺኹም ስዋ ስተዩ። ርሑስ ኣውደ ዓመት፣ ርሑስ በዓል ፋሲካ። ይብኒ ፈጣሪ ግደፋ ይትሓዛ ጸላኢ ተጥሪ። ንገርዋ ወይ ዝቕይዶ ዝድንግጸይ ሽግረይ ዘዕልሎ።